so grand. From the reaches heights to Tour de France, you conquer every land with courage and resilience. سلام كمي تخونو كبرات تخطاتلتي سي ام اكسترا شو على توزينا سبورت حيزنا لكم قريبنا لنا نمكت لكم بخبرنا عدم زحلف عمت مالها بوسن لو تغيرا نتياب لعلواي كفال نايت مالها زنبرنا بقيح نتياب يمان ايد زنبر بچانا بصقام قيرا اب 2025 ودراتا كتسلاسليا دحر بوزح فتنات اب 2024 عمت وددر ملو بقعتو كيبقق نساغانتان دق غانتون قعوتو العلابر كتوز غبره امانيل غبره غزابيهر مسحداش ماليو عوت عمت وددر يمنيلو صبق مدلاو نودرات 2025 اما ኣብ ታሪኽ ቅድድም ብሽክሌታ ሓደ ተቐዳዳማይ ጥራዩ ልዕሊ 100 ናይ መድረኽ ዓወታት ተጎናፂፉ ነሱ ድማ እቲ ኣብዚ ግዜ ካብ ኩርሻ ብሽክሌታ ወሪዱ ዝርከብ ማርክ ካቫንዲሽ እዩ። ካቫንዲሽ ዓወታት ቻምፒዮን ዓለም 16 ናይ መድረኽ ዓወታት ዩሮ ዲ ኢጣልያ 35 ናይ መድረኽ ዓወታት ቱር ዲ ፍራንስ 3 ናይ መድረኽ ዓወታት ቮልታ እስጳኛ ዝርከቦም ብድምር 165 ናይ መድረኽ ዓወታት ኣመዝጊቡ ድሕሪ 18 ዓመታት ናብ ብሽክሌታ ጉዕዝኡ ጥሮታ ወፂኡ ኣብ ዝቕፅል ዓመት ውድድር 5 ተቐዳደምቲ 100 ናይ መድረኽ ዓወታት ናይ ምእታው ተኽእሎ ክህልዎም እዩ። ቀዳማይ ፈረንሳዊ أرناود ديمار 97 ናይ መድረኽ ዓወታት ሒዙ ናብ ዝቕፅል ዓመት ውድድር ኣቕኒዑ ዘሎ ምእላይ ማርክ ካቫንዲሽ ካብ ውድድራት ምእላዩ ሲዕቡ ኣርናውድ ዲማር ካብ ወርሒ ጥሪ ጀሚሩ ኣመዝጊቡ ብዘሎ 97 ናይ መድረኽ ዓወታት ኣብ ነጥፍ ውድድር ካብ ዝርከቡ ተቐዳደምቲ እቲ ዝለዓለ ናይ መድረኽ ዓወታት ሒዙ ውድድሩ ክፍልም ተቐዳዳማይ እዩ። ኣርናውድ ዲማር ኣብ 2024 እዩ ነቲ 100 ዓመታት ንኽበፅሕ ናብ ኣሪካ ቢኤቢ ተጸምቢሩ ካብቶም ኣብ ዝተሓለፉ ዓወታት ክወዳደሮም ዝጸንሐ ናይ ግራንድ ቱር ውድድራት ኣርሒቑ ውድድራቱ ከካይድ ጸኒሑ። ኣብ ተወርቃዊ ግዜ ኣብ ዙር ፈረንሳይ ጂሮ ዲ ኢጣልያን ሚላን ሳን ሬሞን ናይ መድረኽ ዓወታት ከመዝግብ በቂዑ ዝነበረ ተቐዳዳማይ ነዛ ዓመተ ስፖርት ኣብ ንኣሽቱ ውድድራት ኣተኩሮ ጋንትኡ ኣብ ደረጃ ውሉድ ቱር ዝጸንሐ ነጥቢ ኣብ ምእካብ እዩ ጸኒሑ። ኣርናውድ ዲማር ኣብ መወዳእታ ወርሒ ናይ 2023 ናብዛ ኣሬካ ድሕሪ ምጽምባሩ 2 ዓመታት ኣብዛ ተዛዚማ ዘላ ዓመተ ስፖርት ድማ 2 ናይ መድረኽ ዓወታት ኣመዝጊቡ እዩ ናይዚ ዓመት ምዕራፉ ዓጺዩ ኣብ 2025 100 ዓወታት ንኽበጽሕ 3 ዓወታት ጥራይ ተርፎ ኣርናውድ ዲማር ኣብ ተወርቃዊ ግዜኡ ብቁጽሪ ኣዝዮም ውሕዳት ዓቐበት ወዲኦም ቀጥታ ውድድር ናይ ምግባር ዓቕሚ ዝነበሮም ተቐዳደምቲዮም ነይሮም። ኣብዚ ግዜ ግን ቁጽሪ ስፕሪንተራት ናይ ዝሓድሽ ውልዶ ምቁርን ዓቕምን ኣዝዮም ኣበርኪቶም ምህላዎም ካብቲ ንኣርናውድ ዲማር ነቲ ናይ ነዊሕ ዓመታት ዕልምኡ ኣብ ሓፂር ግዜ ክውን ካብ ምግባር ዝዕንቅፅ እዩ። ካልኣይ ኖርዌጃዊ ኣባል ኡኒ ኤክስ ፕሮ ኣሌክሳንደር ክሪስቶፍ ወዲ 37 ዓመት ኣሌክሳንደር ክሪስቶፍ ብ97 ናይ መድረኽ ዓወታት ዝቕፅል ዓመተ ስፖርት ን100 ዓወታት ምብፃሕ ካብ ዝቃለሱ ተቐዳደምቲ እዩ። እዚ ምስ ምምፃእ ቢንያም ግርማይ ካብ ኢንተር ማርሸ ወፂኡ ናብ ሃገሩ ጋንታ ተጸምቢሩ ዝርከብ ክሪስቶፍ ናይ ጋንትኡ ኣብ ቀዳማይ ደረጃ ስራዕ ቮላጂስታ ብምዃኑ እታ ጋንታ እውን ካብ ግዜ ናብ ግዜ ዓቕማ ተበርኽ ብምህላዋ ክሪስቶፍ 100 ዓወታት ንኸመስግባ ብርኩታ ክትገብር ድልውቲ ዘላ ጋንታ እያ። ኣቐዲሙ ኣብ ዙር ፈረንሳ ዙር ፍላንደርስን ሚላኖ ሳን ሬሞ ዓወት መድረኽ ክኸውን በቂዑ ዝነበረ ተቐዳዳማይ ዕድሚኡ ደፊኡ ብምህላው ዝቕፅል ዓመት 100 ዓወታቱ ንምብፃሕ ኣብ ዝገብሮ ቅልሳ ኣዝዩ ከቢድ ብድታት ከጋጥሞ እዩ። ቅድሚ ሕጂ ኣብ ወርቃዊ ግዜኡ ዝነበሩ ናይ ሽኳ ተቐዳደምቲ ኣብ ዓቐብ ዝቆረፁን ዓቐብ ዛዚሞም ኣብ ሕንፃፅ ክበፅሑ ዘይክእሉ ዝነበሩ እዮም። ኣብዚ ግዜ ግን ከም ቢንያም ግርማይ ኣርናውድ ዲላይ ዝኣመሰሉ ዓቐብ ተጸሚሞም ክወፁ ዝኽእሉ ሓደሽቲ ውልዶ ቮላቲስታታት ተቐልቂሎም ብምህላዎም ገለ ካብቶም ኣብ ቅድሚ ኣሌክሳንደር ክሪስቶፍ ዘለዉ ብዶታት እዮም። ኣሌክሳንደር ኣብ ህልውቲ ክለቡ ብከም ዮናስ ኣብርሃምሰን ሶሮን ዋረንስ ጆልደን ዝኣመሰሉ መራሕትና ተሓገዘ 8 ናይ መድረኽ ዓወታት ከመዝግብ በቂዑ እዩ። ኖ ኤክስ ፕሮ ካብ ዘላቶ ናይ ፕሮ ኮንቲነንታል ቲም ኣብ ቀጻሊ ናብ ደረጃ ውሉድ ቱር ናይ ምዕባይ ዕላማ ሒዛ ብምህላዋ ኣብቶም ብዙሕ ነጥቢ ክሕፈሰሎም ዝኽእሉ ናይ ሓደ መዓልቲ ናይ ክላሲክ ውድድራት ኣተኩርያ ክትሰርሕ ከም ውጥን ሒዛቶ ዘላ ነዚ ክውን ክገብረላ ዝኽእል እንኮ ናይ ቅጽበታዊ ውድድር ከዓ ክኢላ ድማ ኣሌክሳንደር ክሪስቶፍ እዩ። እዚ ኖርዌጃዊ ልዕሊ ኣርናውድ ዲላይ ቀዲሙ ን100 ዓወታት ክበጽሖ ተገሚቱ ዘሎ ተቐዳዳማይ እዩ። ሳልሳይ ኤልያ ቪቪያኒ ብ89 ናይ ፕሮፌሽን ዓወታቱ ናብ 100 ተጸጊዑን ተቃሪቡን ዝርከብ ተቐዳዳማይ እዩ። ኤልያ ቪቪያኒ ብዝያዳ ኣብ 2010ታት ኣባል ቤልጅማዊት ኮክስቴቭን ሓደ ካብቶም መትሓት ተሳኢኖም ዝነበሩ ናይ ሽኳ ተቐዳደምቲ እዩ። ቪቪያኒ ድሕሪ ናይ ኮክስቴቭ ግዚኡ ወላ እኳ ከም ኮፊደስ ኢኒዮስን ዝኣመሰላ ጋንታታት ናይ ምጽዋት ዕድልን ተረኽበ እቲ ዝተለመደ ብሉጽ ቆመንኡ ግን ዳግማይ ክረኽቦ ይከኣልን። ኣቐዲሙ ክትጻወተላ ዝጸንሐ ክለቡ ኢኒዮስ እውን ውዕሉ ከተሕድሰሉ ይከኣለትን ዘላ ወዲ 35 ዓመት ዝቅፅል ዓመተ ስፖርት ክወዳደረላ ዝኽእል ጋንታ ኣይረክብን ዘሎ ንሱ ግን ኣብ ጂሮ ዲ ኢጣልያ ናይ ምስታት ድሌታቱ ዋነፂሩ እዩ። ኣብ ደረጃ ውሉድ ቱር ኤልያ ቪቪያኒ ናይ 100 ዓወታቱ ጉዕዝኡ ምብፅሑ ዘይተርፍ እዩ። ይኹን እምበር እዚ ኢጣልያዊ ግድም ተቐዳዳማይ ዕላምኡ ከሳኽዕ እንተኾይኑ ምስ ኣብ ደረጃ ውሉድ ቱር ትነጥፍ ጋንታ ክጽምበር ክግደድ እዩ። ንቪቪያኒ ናብ መሳርዕ ንምምጻእ ዝቃለሳ ዘለዋ ኢጣልያውያን ናይ ፕሮቲም ጋንታታት ፖሊቲኮ ሜታን ባርዲያኒን ድማ ቪቪያኒ ሸቱ ክወቅዕ ከብቅዕኦ ዝኽእላ ጋንታታት እየን። ብዘይካ ዘና ቀዲመ ዝተጠቕሳ ጋንታታት ከም እስራኤል
ፕሪምየር ሊግ ቲዶር ፕሮ ሳይክሊንግ ሎቶ ሊስትንን እውን ኣብ ዙርያኡ ይንቀሳቐሳ ምህላውን ይሕምል እዩ ቢቢያኒ ዕድሚኡ ኣብ ግምት ብምእታው ሓፂር ዝርሕቀቶም ውድድራት ኣድማዕ ኮይኑ ናይ ምውፃእ ዓቕሙ ጌና ቦትኡ ከም ዘሎ እዮም ስድራ ቤት ቅድም ብሽክለታ ዝሕብሩ رابعي تادي بوغاتشا ኣብዚ ስም ዝርዝር ካብ ዝርከቡ ተቀዳደምቲ ብዝያዳ ንምኢቲ ዓወታት ኣብ ዝሓፀረ ግዜ ክበፅሑ ዝኽእል ተቀዳዳማ እዩ ወላኳ ፖጋቻ ኣብዚ ዝርዝር ካብ ዘለዉ ተቀዳደምቲ ዓወታቱ እቲ ዘረሓቐ ቁፅሪ ዘለዎ ተቀዳዳማ ይኹን ንምኢቲ ዓወት ንክበፅሕ ዝተርፍኦ 12 ዓወታት ግን ኣብዚ ዓመት ስፖርት ኣብ ጆርዲ ኢጣልያ ዙር ፈረንሳ ጥራይ ዘመዝግቦም 12 ዓወታት እዮም ፖጋቻ ኣብዚ ዓመት ስፖርት ከም ዝተጎናፀፉ 25 ዓወታት ኣብ ግምት ብምእታው ተሪፎ ዘሎ ትሕቲ ፍርቂ ናይ ዝሎሚ ዓመት ዘመዝግቦ ናይ መድረኽ ዓወት እዩ ቦጋቻ ናይ ዝቅፅል ዓመተ ውድድር ኣብ ዙር ሕቡራት ኢማራት ዓረቢ ክፍልም ኣብዚ ውድድር ድማ ብውሕድ 2 ወይ 3 ዓወታት ከመዝግብ ተፅቢት ይግበረሉ ቦጋቻ ቅድሚ ናይ ግራንድ ቱር ውድድራት ምእታኡ ኣብ ዘለዉ ከም ሚላን ሳን ሬሞ ዙር ቫልደርስን ዝኣመሰሉ ውድድራት ክሳተፍ እዩ ቦጋቻ ብዘለዎ ቁመና ዝቅፅል እንተኮይኑ ኪሎ ሚእቲ ዓወታት ነቲ ናይ ካቫንዲች 165 ዓወታት ከም ዝበፅሖ ከም ዝኽእል ብዙሓት ይሰማምዑ ኣብዚ ቅፅል ዓመት ስፖርት ከም ናይ ሎሚ ዓመት ተመሳሳሊ ኣጋር ሒዙ ካብ ማረምትን ሕማምን ነፃ ኮይኑ ውድድራቱ ምዘካየድ ድማ ኣብ ታሪክ ተበፂሑ ዘይፈልጥ ዓወታት ከመዝግብ ልዑል እምነት ተገይሩሉ ዘሎ ተቀዳዳማ እዩ ሓሙሻይ ስሎቬናዊ ፕሪሞዝ ሮግሊች ምስታዲ ፖጋቻ ብማዕረ 88 ዓወት ናብ 100 ዓወት ከምርሕ ዝኽእል ስሎቬናዊ ፕሪሞዝ ሮግሊች እዚ ስሎቬናዊ ኣብዚ ዓመት ስፖርት 8 ናይ ፕሮፌሽናል ዓወታት ያመዝጊቡ ነብሲ ወከፍ ዓወት ድማ ኣብ ናይ ወርልድ ቱር ውድድራት ክስተጎናፀፉ እዮም ፍርቆም ኣብ ናይ ግራንድ ቱር ውድድራት ዝተዓወቶም ክኾኑ ንድምር ናይ ግዜ ዓወታቱ ኣብ ቮልታ ስፓኛን ክራይተሪም ዶፊንን ናይዚ ዓመት ዘጠቓልሉ እዮም ኣብ 2023 15 ዓወታት ዝሓፈሰ እዚ ስሎቬናዊ ነዛ ተዛዚማ ዘላ ዓመት ስፖርት ከም ሓያልን ተጠማትን ተቀዳዳማይ ኮይኑ ኣቲዋ ሮግሊች ንምእቲ ናይ ፕሮፌሽናል ዓወታት ምእታው ዝመፅእ ዓመት ስፖርት ክሳተፎም ዝመርፆም ውድድራት ወሰንቲ እዮም ከም ታዲ ፖጋቻን ዮናስ ቪንጋርድ ናብ ዘለዉ ውድድራት ክሳተፍ የብሉን ሮግሊች ኣብ 2025 ቀዳማይ ዕላሙ ንምእቲ ናይ ፕሮፌሽናል ዓወቱ ከመዝግብ ምዃኑ ሓቢሩ እኳ እንተሎ እቲ ናይ ዙር ፈረንሳ ናይ ምዕዋት ሕልሙ እውን ጌና ከምዚ ሃሰሰ እዩ ዝሕብር ነዚ ክውን ንምግባር ግን ልዕሊቶም ኣብ ጥርዚ ቁመና ዝርከቡ ተቀዳደምቲ ፀብለሊሉ ክፀንሕን ክመፅእን ክገድሶ እዩ ስፓኛ ካብ ዘፍረየቶም ብሉፃት ተቀዳደምቲ ዝነበረ አሌካንድሮ ቫልቨርደ ናግራይት ጋንታ ብሽክለታ ስፓኛ መዝነት ምዕላም ክመርሓ ካብቶም ብሕፅነት ተሓፂኦም ዘለዉ ምዃኑ ኣብ ስፓኛ ሰፊሕ ዝርግሕ ዘለዋ ማዕከን ዜና ኣስ ገሊፃ بمسرت ማዕከን ዜና ህልዋ አሰልጣኒት ሃገራዊት ጋንታ ፖስኳል ሞምፓርለር ኣብ ውሽጢ እቲ ፌደሬሽን ናብ ሓድሽ መዝነት ሊ ብምህላው እቲ ናይ ስራሕ ቦታ ክፉት ኮይኑ ዘሎ ድሕሪ ናይ 20 ዓመታት ናይ ብሽክለታ ጉዕዞ ቅድሚ 2 ዓመታት ካብ ኮረሻ ዝወረደ ቫልቨርደ ኣብ ብሽክለታ ብፅንሓሎም 2 ዕቁዳት 143 ዓወታት ክጎናፀፍን ከሎ ኣብ 348 ውድድራት ድማ ኣብ ፖዲየም ዘደይ ብደረጃ ሒዙ ወፅዩ ብዘይካዚ ቫልቨርደ ኣብ 2018 ቻምፒዮን ዓለም ክኸውን በቂዑ ዝነበረ ተቀዳዳማይ መንባሩ ዝዝክር እዩ ብሪጣንያዊ ቲም ፒድኮክ ካብታ ክፃወታ ፀንሐ ዝዓበየት ናይ ሃገሩ ጋንታ ኢኒዮስ ግሪናደርስ ወፂኡ ናብ ናይ ፕሮቲም ጋንታ ኪውሰር 6.5 ክፅምበር ኣብ ስምዕ ምብፅሑ ሳይክሊንግ ኒውስ ሓቢራ ወዲ 25 ዓመት ቶም ፒድኮክ ካብታ ንዝሓለፉ 4 ዓመታት ክፃወታ ፀንሐ ኢኒዮስ ግሪናደርስ ክወፅእ ዝኽኣለ ድሕሪ ምስታ ጋንታ ዝበፅሖ ሓበራዊ ምርድዳእ እዩ ቶም ፒድኮክ ኣብ ኪውሰር 6.5 ከም መርሓ ኮይኑ ንክፃወት እዩ ካብ ናይ ወልዱ ቱር ጋንታ ኢኒዮስ ናብ ናይ ፕሮቲም ጋንታ ወሪዱ ሃላንድ ተራ ተፃዋታ እዩ ቫንደር ቫርት ናይ ቅድም ተፃዋታይ ቶተንሃም ራፋኤል ቫንደር ቫርት ኣጥቃዒ ማን ሲቲ ኤርሊንግ ሃላንድ ወላኳ ክብረ ወሰን ሰበረ ብዙሕ ሾታት የመዝግብ እንተሃለወ ዓለም ለኻዊ ደረጃ ወርልድ ክላስ ዘለዎ ብሉፅ ተፃዋታይ ኣይኮነን ክብል ገሊፁ ሃላንድ ኣብ ክራማት 2022 ካብ ቦሩሲያ ዶርትመንድ ናብ ማን ሲቲ ድሕሪ ምፅምባሩ ብዘለዎ ልዑል ሸቶ ናይ መቁፃር ዓቕሚ ብርክት ዝበሉ ክብረ ወሰናት ኣማሓይሹን ኣብ ምምሕያሽ ይርከብና ኣሎ እዚ ኣርሞሽሽ ተክለሰብነት ዘለዎ ኖርዌጃዊ ተፃዋታይ ዛጊት ኣብ 79 ናይ ሊግ ግጥማት 75 ሾቶታት ኣመዝጊቡሎ 13 ሾቶታት ዝኾና ቀረቡን ገይሩ እዚ ማለት ግቦን ዘበርክቶም ብዝሕል ዕልስ ተፃውቶም ግጥማት እዩ ኣብዚ ወቅት እውን ብ12 ናይ ሊግ ሸቶታት ነቲ 11 ሸቶታት ኣመዝጊቡ ዘሎ ተቃዓይ ሊቨርፑል መሐመድ ሳላሕ በሊፁ ኣብ ቅድሚት ይርከብ ይግዳስ ሃላንድ ወላኳ ብሉፅ ናይ ሸቶም ምዝጋብ ዓቕሚ እንተሃለዎ ኣብ ህንፀት ፀወታ ጋንቱ ስሕዋ በርክቶ ከም ዘለዎ ብዝገልፁ ተንተንቲ ምስተነቐፈ እዩ ቅድሚቲ ኣብ 2010 ናብ ቶተንሃም ምፅምባሩ ምስ ሪያል ማድሪድ ን2 ዓመታት ተፃወተ ቫንደር ቫርት እውን ሃላንድ ኣብቲ ዝስለፈሉ ቦታ ዝበለፀ ተፃዋታይ ዓለም ክኸውን ብቕዓት ከም ዝጎድሎ ይዛረብ ቫንደር ኣርት ሃላንድ ከም ተራ ተፃዋታይ ዝሪኦ ብቴክኒካዊ መዳይ በሊሕ እዩ እንተኾነ ገለ ካብቲ እቶም ዝለዓለ ትቅዓት ዝውንዎ ብቕዓት ይጎድሎ እዩ ምናልባት ከም ዝምባለይ ነቐፌታ የስዕበለ ይኸውን ርእይተይ ግን ከምኡ እዩ
እንተኾነ ልክዕ ከም በዓል ሮድ ቫን ኒስተልሮይ ዝኣመሰሉ ብሉፃታት ከዓቲ ኣይሰርሑኒ ሲቲ ኣብዚ እዋን ኣበርክቶ ሃላንድ ትደልላ ንሱ ግን ኣበይ ኣሎ ስለዚ ድማ እዩ ንሱ ሓደ ካብቶም ውሕዳት ዝበለፁ ተካዕቲ ዓለም ዘይኮነ ኢሉ ብዘይካዚ ቫንደር ቫርት ሲቲ መጉዳል ክገልጽ እንከሎ ከም ዝመስለኒ ሲቲ ኣብ ትሕቲ ጓርዲዮላ ነዊሕ ዓመታት ዝነበራ ቀጻልነት ዝነበሮ ብቕዓት ኣብቂዑ ተጻወታ ዝደኸሙ ይመስለኒ ኣብ ቀጻሊ ክትሪኦ ትኽእል ኢኻ ንኣብነት ኬቨን ደብሩይን ድሕሪ ደጊም ምስ ሓይሉ የለን ዛጋንታ ዳግማይ ክትነጽ ከድልያ እዩ ከምቶም ጓርዲዮላ ክስጎግ ኣለዎ ዝብሉ ኣይኮንኩን ሜላ ኣሰላጣጥንኡ ይኣምነሉ እንተኾነ ቅኑዕ ምስጋር ተፃወቲ የድልየሎ ኣብ ዝሓለፈ ክረምቲ ንኢልካይ ጎንዶጋን ምምላስ ዘድልዮ ይነበሮን ክብል ጉለት ናይቲ ሰልጣን ዘርዚሩ ኣብ ሕማቅ ቁመና ዘላ ሲቲ ኣብ ዝሓለፈ 7 ዝተፈላለዩ ግጥማት ናይ ትማሊ ምሸት ኣንጻር ኖቲንግሃም ክሓውስካ ኣብ ሓደ ማዕረግ ትፈላለ መጻኢ ሎፕቶግ ኣብዚ ሰሙን ክውሰን እዩ እንግሊዛዊት ክለብ ዌስትሃም መጻኢ ዓላሚኡ ጁሎን ሎፕቶት ኣብ መወዳእታ መዓልትታት ናይዛ ሰሙን ክትውስኑ ምዃና ተሓቢሩ ኣብዚ ወቅቲ ንቦታ ዴቪድ ሞየስ ተኪኡ መዝነት ምስልጣን ዝሓዘ ሎፕቶት ምስ ልዑል ትፅቢት መጺኡ ኣብ ክረማት 9 ሓደስተ ተጻወቲ ክገዝእ ልዕሊ 120 ሚልዮን ፓውንድ ወጻኢ ዝገበረትሉ ዛጋንታ ድማ ናብ ኤውሮጳ ውድድር ክመልሳት ተስፊያ ነይራ እንተኾነ ዛጊታ ብ14 ናይ ሊግ ግጥማት 4 ግዜ ጥራይ ዝተዓወተት ዌስትሃም 7-3 ማዕረግ ብምውፃእ ብ15 ነጥቢ መበል 14 ደረጃ ተሰሪዓ ኣላ ብፍላይ 3 ምሸት ኣብ መበል 14 ተጻወታ ብሌስተር ሲሰስ ተባሕደ ብምስዓሩ እዚ ዓላሚ ዘለዎ ጸቕጢ ነዳዲ ክውስኸሉን ኩሉ ዓቕሊ ኣካየት ዛጋንታ ድማ ኣብ ምጽንቃ ይርከብ ብዘይካዚ ኣብ ክራማት ንዘፈረሙ ተጻወቲ 27 ሚልዮን ፓውንድ ወጻኢ ዝተገብረሉ ጀርመናዊ ዓላሚ ኒክላስ ፋልግሩስ ዛጊት ካብ ፈለማ ኣየሰለፎን ኣሎ ን25.5 ሚልዮን ፓውንድ ዝተገዘአ ብራዚላዊ ሉዊስ ጉልሄርመ ድማ ኣብ 11 ደቂቃ ከም ቅያር ተጻዋታይ ጥራይ ተጠቒሙሉ ኣሎ ብሓፈሻ ብዙሓት ካብቶም ሓደስቲ ተጻወቲ ብቕዓቶም ከሪኡ ይጋደሉ እዮም ዘለዉ በዚ ከዓ ዌስትሃም ዝብናይ 2 ዓመታት ውዕል ዘምጻቶ ስፓኛዊ ዓላሚ ክቕጽል ወላስ ክፋኑ ኣብዚ ቅዳም ሰንበት ክትውስን እያ እንተደገፍታ ግን ድሕሪ ስዕረት ብሌስተር ጽባሕ ንጎ ክትባረር ኢኻ እናበሉ ብምዝማር ክፋኑ ጸዊዖሞ መልእኽቲ ፍሊክ ኣብ ዝሓለፉ 3 ናይ ሊግ ግጥማት ዘይተዓወታ ስልጣን ባርሴሎና ሃንስ ፍሊክ ሓደ ሰዓት ዝወሰደ ኣኼባ ምስ ተጻወቱ ድሕሪ ምክያድ 3 ምሸት ኣብ ልዕሊ ሞይርካ ብገፊሕ ብምዕዋቱ መልእኽቱ እንታይ እዩ ነይሩ ዝብል ኣዛረብ ሕቶ ላዒሉ ኣብዛ ጾታ ንቐዳማይ ኣጥቃዒ ሮበርት ሌዋንዶውስኪ ብፌራን ቶረስ ተኪኡ ዘዕረፎ ሃንስ ፍሊክ 2 ሾታት ካብ ራፊኒያ ሓንቲ ከዓ ካብ ቶረስ ዲ ዮንግን ጃዮ ቪክቶርን ብምዝጋብ 5-1 ተዓዊቱ ፍሊክ ድሕሪ ዝገበረሎም ኣኼባ ክንዲ ዝበዝሕ ሾቶታት ብምዝገቦም ከዓ መልእኽቱ እንታይ ዓይነት ታክቲክ ዝሓዘለ እዩ ነይሩ ንብዙሓት كيرلم يترفن زخم زيلون كله أبتي صوت أسبانيوي نايمان كن فتك لامين يامال رافينيا زقرب العدل نبقعته زمسكرت من مباراة تنتي جلسو بتوسخ زود 10 شوعة عمد كافل ما أبستسلف 10 تخت صوتات زوقتي بارسيلونا نخلو صوتات تعويضات لهم لا بلوت أسلطاني بريمير ليج نايزور حمن يو سلست حصيات بلوت أسلطان ورحدار ناي 2024-2025 عمد سبورت بريمير ليج إنجليز تحتيهم أسلطاني غاري أونيل أسلطاني فابيان هورزيلر أسلطاني أرن سلوت تحتيهم مالو مني عوت ملسياب كومنت كبرات تخطاتلتنا نحجي حيزنا لكم زقربنا لتاوزينا سبورت إذا كتكتاتلو تصنحكم يو أبزق اتصل مكتالكم أيتو قارتون قالقون سلازلو تنا 4 حقتات شير لايك كومنت سابسكرايب أيتسللون ودحنكم أمبسا بني بحار سره أمبسا بني بحار سره أمبسا بني بحار سره أمبسا